ዘይበረድ ካሊእ መርኣዪ ኣብ ዘይብሉ ዓዲ ሓደ ጸማም ቆልዓ ንገዝኡ እናተመለሰ ባንክ ዘሪፉ ካብ ፖሊስ ዘምልጥሎ ዝደሚ ገበነኛ ይረክብ። መጀመርያ እንታይ ከም ዝገብርሉ ኣይፈለጠን። ክሕግዝ ጥራሕ እዩ ደልዩ። መሕብኢ ክኸውን ከሎ ግን እቶም ቅድሚ ሕጂ ኣብ ትምህርቲ ዝርብሽዎ ነበሩ ሰባት ከም ዘይቀርብዎ ገይሩ የሰልጥኖም። ኣብ መጠረሻ ፖላዊስ ናብቲ መሕብኢኦም ክቐርቡ እንከለዉ ግን እዚ ምስማዕ ዝተስኣኖ ንእሽተይ ህፃን ኣብ መንጎ ክልተ ከበድቲ ውሳነታት ጠጠው ይብል። ፊልምና ዝጅምር ፖዳ ዲ ሞርቴ ዝተባህለ ብበረድ ዝተሸፈነ ዓዲ እናርአየና እዩ። ሽዑ ድማ ዊዝሊ ዝበሃል ናይ ትምህርቲ ቤቱ ባስ መጽያ ክትወስዶ ዝጽበሎ ቆልዓ ንላለ። እታ ባስ ክትመጽእ እንከላ ይስቀል እሞ ንድሕሪት ይኸይድ። ምኽንያቱ ካብቶም ክርበሹ ዘይደልዩ ውሱናት ቆልዑት ሓደ እዩ ነይሩ። ኣብ መንገዲ በረድ ናብታ መኪና እናደርበዩ ሮኬት እናበሉ ዝጻረፉ ቆልዑት ይገጥምዎም። ዊዝሊ ግን ምንም ትኹረት ኣይሃቦምን። ትምህርቲ ቤቱ ክበጽሕ እንከሎ እውን ናይ ምስማዕ ዝተስኣኖ ምዃኑ ንለለሊ። ኣብቲ መዓልቲ ድማ ሃገራዊ መዝሙር ከመይ ገይሮም ክዝምሩ ከም ዝኽእሉ ይመሃሩ ነይሮም። ግን ዊዝሊ ኣብ ትምህርቲ ቤት እውን ሰላም ኣይረኸበን። ኩሉ ግዜ ዕንጓሮ ጨጉሩ ዝሓሰሉ ረባሺ መማህርቲ ድማ ኣለዎ። ትምህርቲ ምስ ተወድአ ካብቲ ባስ ዘውረደሉ ቦታ ንገዝኡ ንክኸይድ በቲ ብበረድ ዝተሸፈነ ጫካ የቋርጽ። ምኽንያቱ ስድርኡ ብዙሕ ሰበብ ዘይብላ ንእሽተይ ቁሸት እዮም ዝነብሩ። ኣብ ድራር ሰዓት ኣዲኡ ጌል ዘሰንብድ ደብዳቤ ተንብብ። ክራይ ገዛ ንነዊሕ ግዜ ከም ዘይከፈለትን ተዘይከፊላ ክትወጽእ ምዃናን። ግን ዋላ እዚ እናንበበት ኣይተረበሸትን። ነቶም ቆልዑት እውን ድሕሪ ድራር እንታይ ክበልዑ ከም ዝደልዩ ትሓቶም። ንእሽተይ ሓፍቱ ንዊዝሊ ድማ ሓርገጽ ከም ትደሊ ትዛረብ እሞ እቶም ስድራ ብጣዕሚ ይስሕቑ። ንምሸቱ ከምቲ ኩሉ ግዜ ዝገብሮ ምስ ኣዲኡ ቼከር ይጫወት። ግን ደስ ንኽብሎ ጥራይ ሱቕ ኢላ ከም ትሰዓር ግልጺ እዩ ነይሩ። ኣብቲ ዝቕጽል መዓልቲ ዊዝሊ ንትምህርቲ ቤቱ እናኸደ እንከሎ ዝተፈለየ ነገር የስተውዕል። ዝተወሰኑ ፖላዊስን ኣምቡላንስን ጠጠው ኢለን እኒዋ። ትምህርቲ ወዲኡ ንገዛ ክምለስ እንከሎ ድማ ካሊእ ዘደንግጽ ነገር ይጸንሖ። ኣቢኡ ሮኒ ንነዊሕ ግዜ ጠፊኡ ድሕሪ ምጽናሕ ተመሊሱ መጺኡ እኒሀ። ዌዝሊ ንምንታይ ከም ዝኾነ ሕጉስ ኣይመስልን። ኣቦኡ ንክሓቕፎ ክሓቶ እንከሎ እውን ጋእ ሰጋእ ይብል እሞ ከይዱ ይሓቕፎ። ኣብ ድራር ሰዓት ሮኒ ኣብቲ ከተማ ተኹሲ ከም ዝተፈጠረን ኣርባዕተ ሰባት ከም ዝሞቱን እታ ከተማ ብዛዕባኡ ጥራይ ከም እተውግዐላን የልዕል። ጌል ድማ እታ ርእሲ ክትቅይሮ ስለ ዝደለየት ነቦኡ ዌዝሊ ኣብ ናይ ሂስትሪ ትምህርቱ 98 ውጽኢት ከም ዘምጸት ነግሮ። ኣቦኡ ግን ምንም ናይ ታሕጓስ ስምዒት እንከየርአየ ድርቕ ብዝበለ ድምጺ ደስ ይብል ኢሉ ናብ ምግቡ ይምለስ። ጌል ምስ ዊዝሊ ብናይ ምልክት ቋንቋ ክትዛረብ እንከላ ሮኒ ብጣዕሚ ይርበሽ። ዌዝሊ ምስማዕ ሓገዝ ስለ ዘለዎን ከንፈር ምንባብ ስለ ዝኽእልን ከም ኖርማል ሰብ ክተዛረብዮ የለኪ ኢሉ ንጌል ይኹርየላ። ሮኒ ወዱ ጸማም ብምዃኑ ሕጉስ ኣይመስልን። ጌል ድማ ምልክት ብምርኣይ ንኽሰምዕ ዝቐለለ ምዃኑ ንሮኒ ክተረድኦ ትሙክር። ግን ኣብ መጠረሻ ክትምክሮ ሓሲባ ኣፋ ንኸንብብ ብዘይ ምልክት ትዛረቦ እሞ ተሰማሚዑ ዊዝሊ ምልክት ክህባ እንከሎ ሮኒ ብጣዕሚ ይሕጎስ። ኣብቲ ዝቕጽል መዓልቲ ጌል ናብ ነንቤታ ክትከይድ ስለ ዝነበረት ምስ ኣቦኡ ከም ዝውዕል ንዊዝሊ ትነግሮ። ቅድሚ ንትምህርቲ ምኻዱ ኣቦኡ ምሳሕ የዳልየሉ፣ ግን ኣብ ትምህርቲ ዝተቐየረ ነገር ኣይነበረን። እቲ ኩሉ ግዜ ዝርብሾ ተምሃራይ ከም ወትሩ ዕንጓራዊ ጨጉሩ ይሓሰሉ እሞ ግን ዌዝሊ ምንም ኣይተገደሰን። ትምህርቲ ምስ ተወድአ በታ ኩሉ ግዜ ንገዝኡ ዝምለሰላ መንገዲ እናኸደ እንከሎ ግን ኢዱ ብደም ዝተጸያየቐ ደኸመ ወዲ ሻንጣ ሓቒፉ ኣብ መንገዲ ደቂሱ ይጸንሖ። ዌዝሊ ብጣዕሚ ፈሪሑ ነቦኡ ንሓገዝ ክሓትት እናጎየየ ይኸይድ። ሮኒ ግን ትራክተር እናዓረየ ይጸንሕ እሞ ወዱ እንታይ ከም ዝብለሎ ምንም ኣይተረድኦን። ብፈጣሪ ኢለካ ጽሒፍካ ንገረኒ እናበለ ድማ ንወዱ ይምልሰሉ። ዌዝሊ ዋላ ኣቦኡ ይሓግዞ ነቲ ወዲ ሓዲኡ ንኽገብር እናጎየየ ይኸይድ። ግን ኣቦኡ ስዒብዎ ክመጽእ እንከሎ እቲ ወዲቑ ዝነበረ ወዲ ተሲኡ ከይዱ እዩ። ኣብኡ ድማ የለን። ሮኒ ድማ ተናዲዱ ሕለፍ ንገዛኻ ተመለስ ኢሉ ቀዲምዎ ይኸይድ። ምሸት ኮይኑ ድራር ክበልዑ ጠረጴዛ ይቕረብ እሞ ሮኒ ጨው ንኸቐብሎ ንዌዝሊ ይሓቶ። ዌዝሊ ግን ናብ ሓደ ገጹ ገይሩ ስለ ዝነበረ ኣይሰምዖን። ሮኒ ድማ ተናዲዱ ድምጹ ዓው ኣቢሉ ይዛረብ እሞ ንእሽተይ ሓፍቱ ንዌዝሊ ዝኾነት ኣምበር ደንጊጻ ድንን ትብል። እቲ ጣውላ እናተነቓነቐ ተሰምዖ ኢሉ ድማ እቲ ጠረጴዛ ተናዲዱ ይወቕዖ እሞ ዌዝሊ ድሕሪ ክንደይ ይሰምዖ። ለይቲ ሮኒ ኣብ ቅድሚ ቴሌቪዥን ደቂሱ ይጸንሕ። ዌዝሊ ድማ ከይተሰምዐ ቀስ ኢሉ ንደገ ይኸይድ። ናብቲ ጫካ ተመሊሱ ቀትሪ ንዝረኣዮ ወዲ እናኣለሾ ይጸንሕ እሞ ኣብ ሓደ ቦታ ደቂሱ ይረኽቦ። ዌዝሊ ነቲ ወዲ ኣብ ገለ ዘንሸራተት ነገር ገይሩ እናጎተተ ናብቲ ጋራጆም ይወስዶ እሞ ኣብ ሳዕሪ ደቂሱ ኮቦርታ ይኸድኖ። እቲ ወዲ ንግሆ ይነቅሕ እሞ ዊዝሊ ኣብኡ ኮፍ ኢሉ ይሪኦ። ክዛረቦ ይሞክር እሞ ጸማም ምዃኑ ምስ ፈለጠ ችግር የብሉ ብዙሕ ይሓልፈካ የሎ ኢሉ ንዊዝሊ ይቕልደሉ። ድሕሪ እዚ ዊዝሊ እዚ ወዲ ጥይት ከም ዝተወቕዐን እታ ጥይት ካብ ሰውነቱ ከም ዘይወጸትን ይርኢ። ዌዝሊ ንገዝኡ ቀስ ኢሉ ይምለስ እሞ ንኡ መሐከሚ ዝኾኑ ነገራት ይሰርቕ። ኣብ ሰዓት እዚ ሮኒ ኣብ ካሊእ ገራጅ ምስ ሓደ ዓርኩ ትራክተር እናዓረየ ነይሩ። ነቲ ዓርኩ ወዱ ብዛዕባ መሳርሕታት ኩሉ ይፈልጥን ይቐብሎን ስለ ዝነበረ ድማ ወዱ ከምኡ ገይሩ ስለ ዘይሓገዞ ኣመና ይቐንእ። ዌዝሊ ናበይ ከም ዝኾነ ከይነገሮ እናጎየየ ይሪኦ እሞ ክጽውዖ ይሞክር፣ ግን ዌዝሊ ኣይሰምዖን፣ ስቕ ኢሉ ድማ ይኸይድ። እዚ ወዲ ዝተዋህቦ መሐከሚ ነገራት ተጠቒሙ ነብሱ ይንከባኸብ እሞ ዝብላዕ ነገር ኣለካ ዶ ኢሉ ንዌዝሊ ይሓቶ። በቲ ወገን እቲ ዓዲ ሙሉእ ደንጊጹ ዘሎ ናይ ተኹሲ ኩነታት ሕጂ እውን ኣብ ቴሌቪዥን እናተነገረ እዩ። ኣብ ተመሳሳሊ ሰዓት ዊዝሊ ካብ ኣቦኡ ተጠንቂቑ ክዳውንቲ እናሰረቐ ነቲ ወዲ የምጸሉ። ብግዜ እውን እናተቐራረቡን እናተፋተዩን ይኸዱ። እቲ ወዲ ቁሩብ ተይሓዊ እሞ ኣብቲ ገዛ ምንቅስቓስን ከመይ ገይሩ ክሃድም ከም ዝኽእል እናተላመደን ይጸንሕ። ዌዝሊ ዋላ ዓቕሚ ኣይሃልዮ እቲ ወዲ ዝገብሮ ነገር ክደግም ይሙክር። እቲ ወዲ እውን ናይ ዌዝሊ ሓቦ ስለ ዝፈትዮ ከመይ ገይሩ ፑል ኣፕ ክሰርሕ ከም ዝኽእል የላምዶ። ድሕሪ ዝተወሰነ ግዜ ዊዝሊ ምስ ሓፍቱ ቴሌቪዥን እናረኣየ እንከሎ ኣዲኡ ንገዛ ትምለስ። ትምህርቲ ከመይ ከም ዝነበረን እቲ ቆልዓ ሕጂ እውን የቸግሮ ኣሎ ተኾይኑ ድማ ንዌዝሊ ትሓቶ። ግን ከይመለሰላ ኣቦኡ ናብቲ ገዛ ይኣቲ። ግን ተሸኪምዎ ዝነበረ ዕንጨይቲ ይወድቆ እሞ ንዌዝሊ ንኽሕግዞ ይጽውዖ። ግን ዌዝሊ ከምቲ ኣቦኡ ዝደልዮ ነቲ ዝወደቐ ዕንጨይቲ ኣልዒልዎ ዘይኮነ ከይዱስ ነቦኡ እዩ ኣመዓራርዩ ሸኪምዎ። ዌዝሊ እዚ ዝገብርሎ ግን ዝሕግዝሎ መሲልዎ እዩ። ግን ሮኒ ኣይተረድኦን። ተናዲዱ ድማ ዓው ኢሉ ንምጽራፍ ይጅምር። ንምሸቱ እታ ናይ ቺክ መጫወቲት ናብቲ ሕርሻ ሒዝዋ ይኸይድ እሞ ምስቲ ገበነኛ ይጫወት። ግን ሎማዓንቲ ከምቲ ምስ ኣዲኡ ዝገብሮ ኣይሰዓረን፣ ኩሉ ግዜ እዩ ተሳዒሩ። ብጣዕሚ ተናዲዱ ነቲ ቦርድ ክድርብዮ እንከሎ ድማ እቲ ወዲ ጸማም ኢኻ ኢለ ኣይሓዝነልካን፣ ከም ታራ ሰብ እየ ከጫውተካ ኢሉ ይምልሰሉ። ክትስዕር ትኽእል ኢኻ፣ ግን ኣነ ስለ ዝሓዘንኩልካ ዘይኮነስ ስለ እትጽዕር ጥራሕ እዩ ክኸውን ኢሉ ንዌዝሊ የረድኦ። ዊዝሊ ኩሉ ነገር ንኸልዕሎ ይነግሮ እሞ ተመሊሶም ናብ ጨዋታኦም ይኣትዩ። ዝተወሰኑ ስትራቴጂታት ምስ ኣምሃሮ ድማ ቅድሚ ዝኾነ ነገር ምግባርካ ደጊምካ ክልተ ግዜ ሕሰበሉ ኢሉ ንዌዝሊ ይነግሮ። ኣብ መንጎ ወግዖም ንዌዝሊ ክንደይ ዓመቱ ምዃኑ ይሓቶ እሞ ክንድኡ ትኸውን ጓሉ ከም ዘለቶ ይነግሮ። እቶ ጨጉሪ ኻኒ ዕንጓር ንምንታይ እዩ ኩሉ ግዜ ኣብኡ ዘሎ ኢሉ ይሓቶ እሞ ኣብ ትምህርቲ ቤት ዘቸግሮ ቆልዓ ከም ዘሎ የረድኦ። እዚ ወዲ ንዊዝሊ ክሕግዞ ስለ ዝደለየ ድማ ብዝሕ ዝበለ ሳናቲምን ቦርሳን ሒዙ ንኽመጽእ ይነግሮ። እቲ ሳናቲም ናብቲ ውሽጢ ቦርሳ ኣትዩ እንድሕር ደኣ ከም መውቅዒ ተጠቒምሉ ማዕረ ክንደይ ሓያል ምዃኑ ንኽርእዮ እውን ንሓደ መርዊን ይወቅዕ። ንዊዝሊ ቦርስኡ ይህቦ እሞ ከምታ ንሱ ገይሩ ዝወቕዓ ንኽወቅዕ ይሓቶ። ዊዝሊ ክምኩር እንከሎ ግን እቲ ኣወቓቕዕኡ ምንም ጉልበት ኣይነበሮን። እቲ ወዲ ድማ ኮነ ኢሉ እንታይ ኢኻ እስኻ ምስ ስፖንጅ ዲኻ ተሰሪሕኻ ብሓይሊ እስኪ ውቕዓያ እናበለ የናድዶ። ሓሳቡ ተሳኺዕሉ ዊዝሊ ብጣዕሚ ይናደድ እሞ ብዝነበሮ ሓይሊ እንተሓጭን ይወቕዓ። ግን ሕጂ ካብታ ዝሓለፈት ኣዝያ ዝጠንከረት እያ ነይራ። ኣብታ ሰዓት ንሳ ንደት ተተኣኪቡ ናይ ሓይሊ ምንጪ ክኸውን ከም ዝኽእል ይመሃር። ብጽባሒቱ ትምህርቲ ክኸይድ እንከሎ እቲ ኩሉ ግዜ ዝርብሾ ቆልዓ ንኽመጽእ ተሃንጥዩ ይጽበ ኣሎ። እቲ ረባሺ ቆልዓ ከምቲ ኩሉ ግዜ ዝገብሮ ዕንጓር ሒዙ ይመጽእ። ግን ዌዝሊ ካብ ካልእ ግዜ ብዝተፈለየ መንገዲ ይትስእ እሞ በርስኡ ኣስጢሙ ሒዙ ኣብ ዓይኑ ይሪኦ። እቲ ዝድንድኖ ነበረ ወዲ እውን ማዕረ ክንደይ ሓያልን ደፋርን ኮይኑ ከም ዘሎ ስለ ዘስተውዓለ ፈሪሑ ድሕር ኢሉ ይኸይድ። ንመጀመርያ ግዜ እውን ዊዝሊ ድፍረቱ ልዕሊ መጠን ይብርትዕ። ካብ ትምህርቲ ንገዛ ክምለስ እንከሎ ኣዲኡ ሚስተር ቼምበር ምስ ዝበሃል መርማሪ እናተዛረበት ትጸንሖ። ብዛዕባ እቲ ቅድሚ ሰለስተ ሰሙን ዝተኻየደ ናይ ባንኪ ዘረፋን ዝነበረ ተኹስን ድማ ነዲኡ እናሓተታ እዩ ነይሩ። ካብቶም ሓሙሽተ ሰረቕቲ እቶም ኣርባዕተ ተቐቲሎም እዮም። እቲ ሓደ ኣምሊጡ እዩ፣ ግን ድማ ተጎዲኡ እዩ ዘሎ ኢሉ ንዊዝሊ ፎቶኡ የርእዮ። መን ምዃኑ ብደንቢ ገይሩ ፈሊጥኒ እዩ። ግን ከዓ ናብ ኣዲኡ ግልጽ ይብል እሞ ግን ሓንቲ ቃል ኣይተዛረበን። ናብቲ ሓደ ኣንፈት ግምጥል ኢሉ እቲ ወዲ ዝተሓበአላ መጋዘን ክልተ መርመርቲ እናፈተሽዋ የስተውዕል። ዌዝሊ ፈሪሑሉ ዝነበረ ሰዓት ኣቶ ቼምበር ርኢኻዮ ትፈልጥ ዲኻ ኢሉ ይሓቶ። መልሲ ስለ ዘይረኸበ እውን ነዲኡ በይኖም ንኽትገድፎም ይነግራ እሞ ብዛዕባ ጃጓር ናብ ገዛኣ ዘእተየት ምሽክን ሰበይቲ ዘፍርሕ ታሪኽ ይነግሮ። ሓንቲ ሰበይቲ ህፃን እዩ ምሽክን እዩ ኢላ ሓደ ነብሪ ናብ ገዛኣ ኣእትያቶ። ምስ ዓበየ ግን ንዓኣ ንደቃን ኣብቲ ገዛ ዝነበሩ ፍጡራትን ኩሎም እዩ በሊዕዎም። እቲ መልእኽቲ ንዌዝሊ ብጣዕሚ ንጹር እዩ ነይሩ። ናይ ደገ ሰባት ፈጺምካ ኣይትእመን። ንምሸቱ ከምቲ ኩሉ ግዜ ዝገብሮ ምስቲ ገበነኛ ቼከር እናተጫወተ እንከሎ ሓንቲ ተጻብዕቲ ከም ዘይብሉ የስተውዕል። እቲ ወዲ እውን እታ ዝተቖረጸት ተጻብዕቱ ነብሪ ከም ዝወሰዳ ይነግሮ። ድሕሪ ግዜ ግን ነቲ ነብሪ ንኽሃድን ኢሉ ኣብ በረኻ ከመይ ኢሉ ከም ዝንቀሳቐስን መሳርሒ ከመይ ገይሩ ከም ዝጥቀምን ከም ዝተምሃረ የረድኦ። ድሕሪ ግዜ ነቲ ነብሪ ይረኽቦ እሞ ቀቲሉ ካብ ናይ ልቡ ደም ናብ ቀለበቱ ኣንጢቡ ኩሉ ግዜ ኮሪዑ ከም ዝገብራ ንዊዝሊ ይነግሮ። እቲ ታሪኽ እውን ሕጂ ካብ ኩላቶም መናብር ዋላ ሓደ ኣይደፍረንን ኢሉ ይዓጽየሉ። እቲ ምሸት ንሱ ዊዝሊ ኣብቲ ደሓስ ስር ይድቅስ እሞ ወለዱ ተጨኒቖም ምእላሽ ከይጀመሩ ንገዝኡ ንኽምለስ ኣተሲኡ ይሰዶ። ብጽባሒቱ ንትምህርቲ ክኸይድ እንከሎ እውን ንተጻዋዕቲ ዘይብሉ ዓርኪ ንኽመስል እታ ሓንቲ ኣጻውዕቱ ብቻርኮል ይለኽያ። ክትምህርቲ ምስ ተመለሰ እውን ሃገራዊ መዝሙር ብናይ ምልክት ቋንቋ ከመይ ገይሩ ከም ዝዝመር የምህሮ። ርክብ እዞም ክልተ ሰባት ብጣዕሚ ካብ ምጥንካሩ ዝተለዓለ ኣቦን ወድን እዮም ዝመስሉ። ይጫወቱን ይዘናግዑን ስለ ዝነበሩ ዊዝሊ ንሓደ ግዜ እታ መጋዘን ንሳ ዓለሙ ዝርእየላ ሕጉስቲ ቦታ ትቕየር። ግን እቲ ሰላም ንብዙሕ ኣይጸንሕን። ዊዝሊ ዝጫወቱላ ነበሩ ኩዕሾ ከምጽእ ክኸይድ እንከሎ እቲ ፖሊስ በቲ መሽኮት ከም ዝእልሽሎ ምንም ኣየስተውዓለን። ግን እቲ ፈሪሕ ዝነበረ ገበነኛ ኣብታ ትኽክለኛ ሰዓት ጎዩ ይመጽእ እሞ ንዊዝሊ ኣፉ ሒዙ ሽጉጥ ኣውፂኡ ይዳለ። ግን እቲ ፖሊስ ምንም ዘስተውዓሎ ነገር ስለ ዘይነበሮ ናብ መኪንኡ ተሰቒሉ ይኸይድ። እቲ ለይቲ ንሱ ዊዝሊ ሰብ ከይሰምዖ ካብ ምድቃሱ ይትስእ እሞ ናብቲ ዓርኩ ናብ መጋዘን ክኸይድ ይሓስብ። ግን ኣቦኡ ሮኒ ሰኺሩ ኣብቲ ሶፋ ኮፍ ኢሉ ይጸንሖ። ኣብ ህይወት ብሰንኪ ዝገጥመሎ መሰናኽል እታ ምዕራይ ዝኣወየቶ ትራክተር፣ እታ ዘይትሰርሕ ቴሌቭዥንን ዝተኣከበ ንደት ኣብ ዊዝሊ የውፅኦ። ንዕኡ ኣቦኡ ብቦክስ ጥራይ ኩሉ ነገር ዝዓሪ ሰብኣይ ከም ዝነበረ እናነገረ እውን ናብታ ቴሌቭዥን ይቐርብ እሞ ብቦክስ ከም ዘዕርያ ብተደጋጋሚ ይወቕዓ። ኣብ ተመሳሳሊ ሰዓት ድማ ንዊዝሊ ናበይ ትኸይድ ኣለኻ እናበለ ይሓቶ። ኣብቲ ዝቕጽል መዓልቲ ዊዝሊ ሶፍቲ ሒዙሉ ናብቲ ወዲ ይመጽእ እሞ ቀልጢፉ ክወጽእ ይሞክር። ግን እቲ ወዲ ኣብ ገጹ ዝኾነ ምልክት ስለ ዝርአየ እንታይ ኢኻ ኮንካ ኢሉ ይሓቶ። ዊዝሊ ዋላ ሓንቲ መልሲ ከይሃበ ይወጽእ። ዊዝሊ ዋላ ሓንቲ ቃል ኣይተዛረበን። ግን መን ከም ዝወቕዖ ብደንቢ ገይሩ ፈሊጡ እኒአ። ጌል ወዳ መን ወቒዕዎ ኢላ እናሓተተት ቅርብ ኢላ ቁስሉ እናርአየሉ ትጸንሕ። ሮኒ ድማ ከምቲ ኩሉ ግዜ ዝገብሮ ምኽንያት ፈጢሩ ነታ ቴሌቭዥን እናዓረያ እንከሎ ሃንደበት ከም ዝቐርቦን ብጌጋ ከም ዝተወቕዐን ይነግራ። ጽቡቕን ትኽክለኛን ኣቦ ክመስል ስለ ዝደለየ ድማ ንዊዝሊ ኣብቲ ዝቕጽል መዓልቲ ዓሳ ንምጽማድ ሒዝዎ ከም ዝኸይድ ይዛረብ። ዊዝሊ እንታይ ከም ዝብለሎ ኣይተረድኦን። ኣዲኡ ክትትርጉመሉ እንከላ እውን ዋላ ዓይነቱ እናተጠራጠረ ፈቓደኛ ኮይኑ ርእሱ ይንቕነቕ። ንምሸቱ ሮኒ ኣብ ሓደ ባር እናሰተየ ይጸንሕ እሞ ንኽሸይን ደገ ክወጽእ እንከሎ ዘይፍለጥ ወዲ መጺኡ ብደንቢ ገይሩ ይቕጥቅጦ። ድሕሪ ዝተወሰኑ ሰዓታት ሌዝሊን ጌልን ካብቲ ፖሊስ ተደዊልዎም ኣቦኡ ክሪኡ ንሆስፒታል ይኸዱ። ኣብ ውሽጢ እቲ ሆስፒታል ንሮኒ መጀመርያ ግዜ ክርእይዎ እንከለዉ ኩሉ ኣእጋሩ ተሰባቢሩን ገጹ ተጨማዲዱን እዩ ነይሩ። ካብታ ምሸት እሳ እንድሓር እውን ኩሉ ነገር ይቕየር። ኣብ ድራር ሰዓት ዊዝሊ እቲ ኣቦኡ ዝመንጠሎ ወንበር ኮፍ ኢሉ ምግቢ ይበልዕ እሞ ናብቲ ሕርሻ ነቲ ወዲ ክርኢ ይኸይድ። እቲ ወዲ እውን ናይ ቁልዕነቱ ታሪክ እናመለሰ ይነግሮ። ህፃን እንከለኹ ኣቦይ ብዙሓት ፍራስ ኣምፂኡ ንኽንከባኸቦም የገድደኒ ነይሩ። ግን ሽም ንኸውፀሎም ኣይፈቐደሉን ነይሩ። ምኽንያቱ ዝኾነ እንስሳ ይኹን ሰብ ሽም እንድሕር ዳ ኣውፂኻሉ ልዕሊ መጠን ኢኻ ትቐርቦ። ከምቲ ኣቦኡ ዝፈርሖ ሓደ መዓልቲ ባርዕ ይለዓል እሞ ኩሎም እቶም መፍራስ ይሞቱ። ናይ ኢንሹራንስ ድርጅት ኩሉ ወፃኢኦም ዋላ ይሸፍነሎም ደኣ እምበር እዚ ወዲ ናይቶም መፍራስ ዝነበሮ ፍቕሪ ፈጺሙ ይወፀሉን። ቀስ እናበለ ክድቅስ እንከሎ እውን ንዊዝሊ ንዓኻ ነቶም መፍራስን ንጓለይን ሒዝና ብሰላም ክንነብር ነይርና ኢሉ እናሓለመ ፍራስ ይወስዶ። ኣብቲ ዝቕጽል መዓልቲ ንትምህርቲ ይኸዱ እሞ እቶም ተምሃሮ ሓድሽ ቃል ብናይ ምልክት ቋንቋ ይመሃሩ። ዊዝሊ ግን ኣብዚ ሰዓት እቲ ወዲ ዝብሎ ነበረ ነገር ሓሲቡ ብሕልንኡ ናብቲ ቦታ ከም ዝኸደ እዩ ዝሓስብ ነይሩ። ግን እዚ ኩሉ ሕልሚ ጥራይ እዩ ነይሩ። ምኽንያቱ ሓደ መዓልቲ ነቦኡ ንኽርኢ ናብቲ ሆስፒታል ክኸድ እንከሎ ክልተ ፖላዊስ ናይቲ ዝሓወቐ ወዲ ፎቶ ሒዞም መጺኦም ንሮን እናርአይዎ ይጸንሑ። ዊዝሊ ንገዝኡ ምስ ተመለሰ እቲ ወዲ እዛ በረድ ትጸርግ መኪና ግን ልዕሊ መጠን ትመላለስላ፣ ሓደ ሓደ ግዜ እውን ኣብ ቅድሚ ገዛኹም ጠጠው ትብላ፣ ምንም ደስ የበለህንን ኢሉ ንዊዝሊ ይነግሮ። እታ ለይቲ ንሳ ዊዝሊ ብደገ ዋሕዋሕ ዝብል ነበረ ድምፂ ሪኡ ካብ ምድቃሱ ይለዓል። ብዙሓት ናይ ፖላዊስ መኻይንን ሄሊኮፕተራትን ብፍጥነት ናብቲ ገዝኦም ይቐርባ ኣለዋ። ኣብቲ ዝቕጽል መዓልቲ እቲ ወዲ ነታ በረድ እትጸርግ መኪና ክጽበያ ይውዕል እሞ ከይሓለፈት ትውዕል። ተጠራጢሩ ድማ ንዊዝሊ ብዛዕባይ ንመን ነጊርካ ዲኻ ኢሉ ይሓቶ። ዊዝሊ ከም ዘይነገረ ርእሱ ነቕኒቑሉ ንገዝኡ ይምለስ። ምሸት ድማ ሻንጥኡ ሒዙ ናብቲ ሕርሻ ይመጽእ እሞ እቲ ወዲ ከምቲ ኩሉ ግዜ ዝገብሮ ድራር ኣምጺኻ ዶ ኢሉ ንዊዝሊ ይሓቶ። ዊዝሊ ግን ኣይመለሰን። ኣዒንቱ ፍርሓት እየን መሊአን እኒዋ። ቀስ እናበለ ድማ ይድሕር ኣሎ። እቲ ወዲ ቦርስኡ ክሕዛ ክሞክር እንከሎ ክምንጥሎ ይፍትን። ሃንደበት እውን እታ ቦርሳ ትቕደድ እሞ ካብ ውሽጢ እቲ ሳናቲም ይፈስስ። እቲ ወዲ ድማ ንዊዝሊ ገጻ ይሕዞ እሞ ፈጺምካ ተስፋ ከይትቆርጽ፣ ሰብ ዝበለ ዋላ ይበልካ ደኣ እምበር ጅግና ምዃንካ ፍጹም ከይትረስዕ ኢሉ ይነግሮ። እታ ምሸት ንሳ ዊዝሊ ሓደ ከቢድ ውሳነ ይውስን። ኩሉ ንብረቱ ኣኪቡ በሙሉኡ ደርብዩ ካብ ገዝኡ ንኽጠፍእ ይዳለ። ቅድሚ ምውፅኡ እውን ንሓፍቲ ኣምበር ብናይ ምልክት ቋንቋ ይሰናበታ። ናብቲ ሕርሻ ኸይዱ ንመጨረሻ ግዜ ምስቲ ገበነኛ ቻዝ ይጫወት። ድሕሪ ክንደይ ጻዕሪ እውን ሰዓራይ ኮይኑ ስለ ዝወድኣ ብጣዕሚ ይሕጎስ። እቲ ገበነኛ ስልኪ ሃንደበት ትጽውዕ እሞ ዝድውለሉ ኣሎ እቲ በረድ ጸርግ ወዲ እዩ። እዚ ገበነኛ መምለጢ ሰዓቱ ስለ ዝኣኸለ እታ ቻዝ ዝጫወቱላ ቦርድ ንዊዝሊ ይህቦ። ዊዝሊ ድማ ብዝተገረመ ዓይንቲ ዓዲካ ንድኻ ክትከይድ ኢሉ ይሓቶ። ካብ ዝውለድ ድማ ንመጀመርያ ግዜ ይዛረብ። ነቲ ወዲ እናጎየ ከይዱ ይሓቕፎ እሞ ሓዲግዎ ንኸይከይድ ይልምኖ። ግን እዚ ወዲ ንዊዝሊ ብናፍቖት ኮነ ብኻሊእ ነገር ክጎድኦ ስለ ዘይደለየ ዝጨከነ መሲሉ ይደፍኦ። ዊዝሊ እውን ድምፂ ዘይብሉ ብኽያት እናበኸየ እናጎየ ይወፅእ። ሃንደበት ግን ብዝኸይበሎ ፖሊስ መፂኡ ይሕዞ እሞ እታ ቼከር መጫወቲት ጣውላ ካብ ኢዱ ትወድቕ። ኣብ ናይቲ ፖሊስ መኪና ኮይኑ ድማ ነቲ ገበነኛ ንምሓዝ ዝካየድ ዝነበረ ኦፕሬሽን እናተጀመረ ይሪኦ። ነቲ ገበነኛ ክወስድ ተዳልዩ ዝነበረ ናይታ በረድ ትጸርግ መኪና ሾፈር እውን ኣብ ካሊእ መኪና እዩ ተኣሲሩ ነይሩ። ኣቶ ቼምበር ትእዛዝ ሂቦም እሞ እቶም ወታደራት ናብቲ ውሽጢ ክኣትዩ እንከለዉ ዌዝሊ ኣብ መኪና ኮፍ ኢሉ ናይቲ ተኹሲ ድምፅን ብርሃንን ይርኢ። ዌዝሊ ከእዊ ይምኩር፣ ግን ድምፂ ዝበሃል ኣይወፅን። ምኽንያቱ እቲ ቃንዛ ብውሽጢ እዩ ተሓቢኡ ነይሩ። ኣብቲ ዝቕጽል ንግሆ ዌዝሊ ይትስእ እሞ ነታ ቼዝ ዝጫወተላ ቦርድ ካብቲ በረድ ፍሒሩ የውጻ። ግን ብዘገርም መንገዲ ኣብቲ ውሽጢ እቲ ወዲ ንዌዝሊ ዝገደፈሉ ነገራት ነይሩ። ዝተጠመረ ቅርሽታትን እታ ናይ ነብሪ ደም ዘለዋ ቀለበቱን። ዊዝሊ ጠራኒፍዎ ንገዝኡ ይኣቱ እሞ ኣቦኡ ብስነ ስርዓት ዘለዎ መንገዲ መጺኻ ነቦኻ ዘይትሓቕፎ ኢሉ ይሓቶ። ዌዝሊ እውን ኣብዚ ሰዓት ብጣዕሚ ተቐይሩ ስለ ዝነበረ ናብ ኣቦኡ ከይዱ ይቐርብ እሞ ብዘይ ንዴትን ቂምን ብፍቕሪ ጥራይ ቀስ ኢሉ ይሓቕፎ። ናብ ክፍሉ ይምለስ እሞ እታ ቀለበት ኣውፂኡ ተረጋጊዑ ናብ ኣጻብዕቱ የእትያ። ካብቲ ሰዓት እሱ ንደሓር እውን ካሊእ ሰብ ይኸውን። ፊልምና እውን ከምዚ ኢሉ ይውዳእ። ከም ዝፈተኹሞ ፈጺመ ኣይጠራጠርን። ንቻናልና ሓደሽቲ ኮንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ዝቕጽሉ ፊልምታት ጋቢዘኩም ክኸይድ። ሰናይ ጻንሒት።